ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹምዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ንረመዳን ፍጡር ዝኾነና መግቢ ክንሰርሕ ኢና፣ ማሕሺ ክንሰርሕ ኢና ማለት እዩ። እዚ ኣሕምልቲ ኣብ ውሽጡ ዝተመልአ ማለት እዩ። ከምኡ ድማ ብሽኮቲ ናይ ዒድ ክንሰርሕ ኢና። ኣብዓኸ እውን ከነዳሉ ኢና ማለት እዩ። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነዞም ሓደሽቲ እምበኣረይ ኣብዚ ቻነል እዚ ሳብስክራይብ ዘይገበርኩም ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ፣ እዚ ቪድዮ ብዙሕ ላይክ እንተ ደኣ ሂብኩሞ ድማኒ ዩቱብ ናብ ዝበዝሐ ሰብ ሪኮመንድ ክገብሮ ክእል እዩ። ከምኡ ድማ ቻነልና ክትዓቢ ትኽእል ማለት እዩ። ሕጂ እምበኣረይ ናብ ናይ ሎማዓንቲ መደብና ክንኣቱ ኢና። ክሳብ መጨረሽታ ምሳይ ጽንሑ ኢኹም። መጀመርታ ነዳልዋ እምበኣረይ እቲ ብሽኮቲ ኢና ክንሰርሕ። ንዕኡ ደድልየኒ ሓደ ኩባያን ፈረቓን ጠስሚ ከድልየኒ እዩ፣ ባተር ማለት እዩ ወይ ማርግሪን። እዚ ኣነ ተጠቂመሉ ዘለኹ እዚ ዓይነት እዩ፣ ናይ ክሪክላንድ ማለት እዩ። እስኻትክን ዝኾነ ዓይነት ክትጥቀማ ትኽእላ ኢኽን። እቲ ጠስምና ወይ እቲ ባተር ካብ ፍርጅ ኣውፂናዮ እንተፀናሕና ዝበለፀ ማለት እዩ፣ ልምልም ክብለልና፣ ምክንያቱ ክንሰርሕ ከለና ኣይከትዕበናን እዩ። ሕጂ እምበኣር ኣነ ኣውፅኤዮ ፀኒሐ። ሕጂ ብናይ መውቅዒ እንቃቑሖ ገይረ ክወቅዖ እየ። ከምዚ ትሪኦ ዘለኽን ኣዝዩ ብጣዕሚ ፎኪስ እዩ ዘሎ እቲ ጠስሚ። ቁሩብ እምበኣር ሓንሳብ ውቕዕ ምስ ኣበልኩ ሕጂ ሽኮር ክገብረሉ እየ፣ ሕሩጭ ማለት እዩ ወይ ፓውደር ሽኮር ክገብረሉ እየ። ሓደ ኩባያን ፈረቓን ገይረሉ ኣለኹ። ኩሉ ግዜ ከምቲ ንብሎ ማለት እዩ፣ ሽኮር ከም ናታትክን ምርጫ ማለት እዩ፣ ክትውስኻ ወይ ከተጉድላሉ ትኽእላ ኢኽን። እዚ ግን ማእከላይ ዓቐን ወይ መጠነኛ ማለት እዩ። እቲ ሽኮር ሓደ ኩባያን ፈረቓን። እንተ ደኣ ሕሩጭ ሽኮር ተጠቂምክን ከዓ ዝበለጸ ማለት እዩ። እቲ ብሽኮቲ ዝያዳ ልምጽምጽ ይብለልና። ከምቲ ብቐዳማይ ዝበልኩኽን ከዓኒ እቲ ብሽኮትና ፎኪስ ንኽኾነልና ከዓኒ እዚ ናይ ደገ ጥሑን ሽኮር ተገዛእና ዝበለጸ ማለት እዩ። ከም ናይ ደገ ኣይመጸልናን እዩ፣ ወላ ባዕልና ተጠሓንናዮ ከም ናይ ደገ ኣይመጸልናን እዩ። እምበኣር ሕጂ እቲ ሽኮርን እቲ ባተርን ምስ ሓዋወስኮ ቀጺለ ሰለስተ እንቃቑሖ ካብ ፍርጅ ኣውፅኤን ዝጸናሕኩ፣ ማለት ኣብ ናይ ክሽነ ሙቐት ዘለወን ክገብረሉ እየ። ሰለስተ በብሓደ እንዳሰበርኩ ከእትወን እየ። እቲ እንቃቑሖና እንተ ደኣ ዝሑል ነይሩ ኮይኑ ነቲ ባተር ከዝሕለልና ስለ ዝኽእል ክልቲኡ እቲ ናቱ ሙቐት ሓደ ዓይነት ተኾነ ተመራጺ ማለት እዩ። ከምዚ እምበኣረይ በብሓደ እንዳእተኹ ክሳብ እቲ ሓንቲ እንቃቑሖ የእትዋ፣ ኩላ ምስ ሓዋወስኳ መይሰ እቲ ሓንቲ ከምኡ እንዳገበርኩ ሰለስቲኤን ገይረየን ኣለኹ። ቀጺለ እምበኣረይ ሕጂ ቫኒላ ገይረ ኣለኹ። ፈሳሲ ወይ ድማኒ እዚ ፓውደር፣ እዚ ቫኒላ ሽገር ክትጥቀማ ትኽእላ ኢኽን። ኣብ መንጎ መንጎ ከዓኒ እቲ ብጎኒ ዝኸደና ክንወቅዕ ከለና ስለ ዝንጥር ናብቲ ጸግዒ ጸግዒ ብማንካ ወይ ስፓቹላ እንዳገበርና ከዓኒ ናብ ውሽጢ ክንገብሮ ኣለና። ሕጂ እምበኣር ንእሽተይ ጨው ገይረሉ ኣለኹ። እዚ ነቲ ጣዕሚ ከውፀልና ማለት እዩ። እንተ ደኣ እቲ ባተር ተጠቂምክናሉ ዘለኽን ጨው ኣለዎ ኮይኑ ግን ጨው ኣይትግበራ ኢኽን ከይበዝሖ ማለት እዩ። ቀጺለ እምበኣረይ ርብዒ ኩባያ ዘይቲ ገይረሉ ኣለኹ። እዚ መዐቀኒ ተጠቂመሉ ዘለኹ፣ እዚ መዐቀኒ ናይ ሜጀሪንግ ካፕ ማለት እዩ። ብኡ እየ ተጠቂመ ዘለኹ። እቲ ዘይቲ እቲ እምበኣር ምስ ሓዋወስኮ፣ ኣብ ኩሉ ምስ ተሓዋወሰት፣ ሕጂ ኣብ መጨረሽታ ዝተርፈና ሕሩጭ ማለት እዩ። ሕጂ እቲ ሕሩጭ እንዳነፈኹ እየ ክገብሮ። መጀመርታ ሰለስተ ኩባያ ክገብር እየ፣ ንዓኣተን ነፍየ ክገብረን እየ። ኣብዚ ዘድልየኒ ኩሉ ሙሉ ሽዱሽተ ኩባያ ከድልየኒ እዩ። ሓንቲ ማንካ ንእሽተይ ከዓ፣ ማንካ ናይ ሻሂ ማለት እዩ፣ ቤኪንግ ፓውደር ገይረሉ ኣለኹ። ኣብዚ ሕጂ ከም ምርጫኽን ማለት እዩ፣ ቤኪንግ ፓውደር ክትገብራሉ ወይ ከዓ ክትገድፍኦ ትኽእላ ኢኽን። ንእሽተይ ግን ኣነ ተጠቂመ ኣለኹ። ቀጺለ እምበኣረይ ሕጂ ንዕኡ ምስ ሓዋወስኮ እተን ተሪፈን ዘለዋ ሕሩጭ እንዳነፈኹ ክገብረን እየ። ከምቲ ዝበልኩኽን ንዓይ ነዘን ናይ ሰለስተ፣ ማለት ናይ ሓደ ኩባያን ፈረቓን ባተር ንዓኣተን ሽዱሽተ ኩባያ ሕሩጭ ፊኖ ኣድልዩኒ ኣሎ። ሕጂ ንስኻትክን እንዳረኣኽን ማለት እዩ። እቲ ሕሩጭ ከምቲ ኩሉ ግዜ ንብሎ ሕሩጭ ካብ ሕሩጭ ስለ ዝፈላለ ገሊኡ ቀጣናይ ዓይነት ኣሎ፣ ገሊኡ ድማኒ ቀልጢፉ ከምዚ ሕፍስ ዝብል ዓይነት ኣሎ። ሕጂ እምበኣረይ ቀፂለ ኣነ ከዓ ብኢደይ ክለውስ ጀሚረ ኣለኹ ማለት እየ። እዚኣ እታ ሻድሸይቲ ናይ መጨረሽታኣ። ሕጂ ክንለውሶ ከለና እዚ ብፃብዕትና ጥራሕ ኢና፣ ምክንያቱ ከምዚ ንቅጫ ወይ ንሕምባሻ ጌርና ንለውሶ ደይኮነ ኣፍ ክሳብ ኢልና በፃብዕትና ጥራሕ ኢና ንእክቦ። ከምዚ ትሪኦ ዘለኽን ከዓ ኣብ መጨረሽታ ማለት እዩ ብኢደይ እክብ ምስ ኣበልኮ ተኣኻኺቡ ኣሎ፣ ብትን ኣይበለን። ሕጂ በቃ እኺሉ ኣሎ ማለት እዩ። ዕሪኽን ከይተትርርኦ መታን ነቲ ብሽኮቲ ትርር ዝበለ ከይከውን። እሳ እምበኣር ለዊሰ ብጎኒ ምስ ገበርኳ ሕጂ ንዕኡ ደድልየኒ እዚታት ቀራርባ ኣለኹ። እዚ ሕጂ ከም ናህና ምርጫ ማለት እዩ ኣብ ውሽጢ ክነእትዎ ኢና። ነዚ ቀሪበዮ ዘለኹ ኣልመንድ ቀሪበ ኣለኹ ወይ ሎዝ ማለት እዩ፣ ካካው፣ ፔስታሾ ከዓኒ፣ ክራምቤሪ፣ ቡን፣ እቲ ስፕሪንክልስ ከዓኒ ኩሉ ቀሪበ ኣለኹ። ሕጂ ነዚ ኣብ ይሖቀይ ኣነ ብሓሙሽተ ዓይነት እየ ደልያ ዘለኹ። መጀመርታ እቲ ቢሖቅ ቁሩብ ንእስ ኢሉ ኮይኑ ተሰሚዕኒ፣ እቲ ድሓሰብኮ ክገብሮ ስለ ዝደለኹ ግን ወላ ንኣሽቱ ይውፃእ ኢለ ገይረዮ። ንስኻትክን እንተ ደኣ ደሊኽን ከተብዝሕኦ ትኽእላ ኢኽን። እቲ ቢሖቅ ማለት እዩ እኹል እዩ፣ ግን ነቲ ትሓስቦ ኩሉ እቲ ሓሳባትካ ክትገብሮ ትደሊ ይመፀልካ እንድዩ፣ ንዕአን ክገብረን ስለ ዝደለኹ እየ ማለት እዩ። ሕጂ እምበኣር ኣብ ሓሙሽተ መቒለና ኣለኹ። ከምዚ ትሪኦ ዘለኽን ማእከላይ ዓቐን ንኣሽቱ ይኮናን ግን እኹል ማእከላይ ዓቐን ኣለዎ። ሕጂ እምበኣር መጀመርታ ነታ ስፕሪንክልስ ብታሕቲ ፓርችመንት ፔፐር ኣንፂፈ ኣብኡ ከለኹ ክጥቕልሎ ማለት እዩ። ከምዚ እንዳገበርኩ ነቲ ስፕሪንክልስ ኣብ ውሽጡ ከም ዝኣቱ ገይረ ከምዚ ትሪኦ ዘለኽን ብውሽጣን ብደጊኣን ኩላ ምስ ተሓዋዊሳ ምስ ኣረጋገፅኩ ሕጂ ከኽብባ ክጅምረ ከምዚ እንዳገበርኩ ምስቲ ብኢደይን ምስቲ ናይ ጣውላ ሓገዝ ማለት እዩ ኣኽበብ ኣቢለ ሕጂ ኣብ መጨረሽታ ከዓ በቲ ፓርችመንት ፔፐር ብኡ ጠቕሊለ ብጎኒ ከፅንሓ እየ። እዚኣ ብሽኮቲ ኣዝያ ቀላል እያ። ኣብ ሓፂር ግዜ ከነዳልዋ ንኽእል ኢና። ከምዚ ከዓ እዚኣ ተወዲኣ ኣላ ማለት እዩ። ሕጂ እታ ካልኣይቲ ከዓኒ ንዓ ከዓ ከምኡ ወሲደ ካብቲ ቢሖቕ ማለት እዩ። ነዚኣ ከዓ ቡን ክገብረላ እየ። እዚ ኔስካፈ፣ እዚ ናይ ሻሂ፣ ይቕሬታ፣ እዚ ናይ ቡን ንጥቀመሉ እሱ እየ ተጠቂመሉ ኣለኹ። ከምቲ ዝበልኩኹን እቲ ጣዕሚ ከከም ዝደለኹንኦ ማለት እዩ። እዚ ከም ኣይድያ እየ ድህበክን ዘለኹ። ንስኻትክን ደስ ዝበለክን ክትገብራሉ ትኽእላ ኢኽን። ንዓኣ ድማ ኩላ ከም ዝሓዋወስኳ ምስ ኣረጋገፅኩ ሕጂ እዚኣ ከምዚ ኣርባዕተ ኣንጎሎ ዓይነት ሕሳብ ክገብራ፣ በዚ ሓፂን ሓገዝ ማለት እዩ። ከምዚ ኣርባዕተ ኣንጎሎ ዓይነት ገይረያ ኣለኹ። እዚኣ እውን ጠቕሊለ በቲ ፓርችመንት ማለት እዩ፣ ፓርችመንት ፔፐር ብጎኒ ኣፅኒሐያ ኣለኹ። እዛ ሳልሰይቲ ከዓኒ እዚ ክራምቤሪ እዩ። ከምዚ ዘቢብ ዓይነት ኮሎስ ቀይሕ ማለት እዩ። ንዕኡ ሕጂ ቁሩብ ሕብሪ ክትቅይር ስለ ዘለኹዋ ቀይሕ ሕብሪ ገይረላ ኣለኹ። እዚ ናይ ኬክ መሸለሚ ንጥቀመሉ ማለት እዩ። ከምዚ እንዳገበርኩ ከዓኒ ምስቲ ሕብርን ምስቲ ክራምቤሪን እንዳሓዋወስኩ እቲ ሕብሪ ቁሩብ ክሳብ ድምቕ ድብለለይ እንዳረኣኹ እንዳወሰኽኩ ማለት እየ። ከምዚ ትሪኦ ዘለኽን ሕጂ ሕብራ ቀይራ ኣላ ማለት እያ። ካብዚ ንላዕሊ እንተ ደኣ ደሊኽን ከዓኒ ክትውስኻሉ ትኽእላ ኢኽን። እዚ ሕብሪ ኣብ ዝኾነ ስቶር ወይ ኣብ ሱፐርማርኬት ክንረኽቦ ንኽእል ኢና። ኣብቲ እንዳ ናይ ኬካት መሸለሚ፣ ከለር ጄል ድብል ማለት እዩ። ዝደለኽንኦ ዓይነት ሕብሪ ኣለክን ኣብኡ ክትረኽብኦ ትኽእላ ኢኽን። ቀፂለ እምበኣረይ ሕጂ ነታ ራብዐይቲ ከዓኒ እዚ ፉል ዓይነት እዩ፣ ፔስታሾ ዝበሃል ንዕኡ ጥሒነዮ ማለት እየ። ሕጂ ቀጠልያ ሕብሪ ክገብረሉ ሓሲበ ነይረ፣ ግን እቲ ናቱ እቲ ናይ ፔስታሾ ቁሩብ ድምቕ ኢሉ ተራእየኒ ይኣኽሎ ኢለ። ሕጂ ቁሩብ ስለ ዝተጣሒኑ ዘሎ ከምዚ ሕሩጭ ዓይነት እውን ኣለዎ። ነቲ ቢሖቕ ከትርረለይ ስለ ዝኾነ እምበኣረይ ሓደ ማንካ ባተር ወሲደ ኣለኹ። ምስኡ ሓዋዊሰ ከዓኒ ከምዚኣ ትሪኣ ዘለኽን ገይረያ ማለት እየ። ሕጂ ትሪኦ ኣለኽን ናይ ቀጠልያ ሕብሪ ይኸይድ ኣሎ ናቱ ማለት እዩ። እምበር ኣነ መጀመርታ ቀጠልያ ሕብሪ ክገብረሉ ሓሲበ ነይረ። ከምዚ ገይረ ከዓ ቁሩብ ፅፍሕ ዝበለ ገይረ ከዓ ንዓኣ ከዓ ገይረያ ኣለኹ ማለት እየ። በቲ ፓርችመንት ፔፐር ገይረ ጠቕሊለ ብፀግዒ ገይረ ኣለኹ። ሕጂ እምበኣር እዚኣ ከዓ እታ ናይ መወዳእታ ናይ ካካዎ እያ። ንዓ ከዓ እቲ ካካዎ ምስ ገበርኩ ሓደ ማንካ ከዓኒ ባተር ገይረሉ ኣለኹ። እቲ ባተር ከምቲ ኣቐዲመ ዝበልኩን ሉስሉስ ስለ ዝኾነ ምስኡ ንኽተሓዋወስ ግዜ ኣይወሰደሉን። ምኽንያቱ እቲ ካካዎ ሕሩጭ ስለ ዝኾነ ነቲ ብሽኮትና ከየትረልና ኢና ባተር ተጠቂምና ዘለና። ከምዚ ገይረ እምበኣረይ እቲ ካካዎ ኣብ ኩሉ ምስ ኣባፃፅሕኩ እምበኣረይ ሕጂ እታ ኣልመንድ ወይ ሎዝ ማለት እዩ ንዕኡ ምስኡ ሓዊሰ፣ ኣብ ውሽጢ ከም ዝኣቱ ገይረ ነዚኣ ከዓ ኣኽቢበ ከብላ እየ ማለት እዩ። ከፅንሓ እየ ጠቕሊለ። ሕጂ እዚኣተን ኩላተን፣ ኣብ ሓደ ኣኪበ ኣብ ፍሪጅ ከእትወን እየ። እዚ ሕጂ ኣብ ፍሪጅ ከነእትዎ ከለና ክሳብ ዝዝሕል ማለት እዩ። ክትሓሓዝ ኣለዎ፣ ምኽንያቱ ኣብኡ ከለና ስለ ንቆርፆ። ሕጂ እዚ ኣብ ፍሪጅ ምስ ኣእተኹ ሕጂ፣ ናብ መግቢ ምስራሕ ክኣቱ እየ፣ ናብ ፍጡር ማለት እዩ። ንሎማዓንቲ እምበኣረይ ማሕሺ እየ ክገብር። እዚ ናይ ኣሕምልቲ ኣብ ውሽጡ ሩዝን ጥሑን ስጋን ዝመልአ ማለት እዩ። ንዕኡ እምበኣረይ ሓንቲ ሽጉርቲ ብደቂቕ መቲረ ንዓኣ ኣብ ባዴላ ገይረ ክቐልዋ እየ፣ ዘይቲ ገይረ ማለት እዩ። ከምዚ እንዳገበርና እምበኣረይ ንዓኣ ክንቀልዋ ኢና። ሓንሳብ ሓንሳብ ኣብ ረመዳን፣ ኣብ ሰሪሕካዮ ዝሓደርካ ወይ ዝነበረካ ከምዚ ሾርባ ድዩ ዝኾነ ዓይነት ክህልወካ ከሎ በቃ ሓንቲ ዓይነት ክሰርሕ ከለኻ በቃ ቅልል እዩ ድብለካ። ከምዚ ትሪኦ ዘለኹን እምበኣረይ ሕጂ፣ ጥሑን ስጋ ገይረሉ ኣለኹ፣ ከባቢ 1 ፓውንድ ማለት እዩ፣ ወይ፣ ተዘይተጋግየ ካብ ፍርቂ ኪሎ ቁርብ፣ ውስኽ ዘበለ ጥሑን ስጋ ገይረሉ። ንዕኡ ምስ ሓዋወስኩ ምስቲ ሽጉርቲ እምበኣረይ ምስ ተቐለወ ሓደን ፈረቓን ማንካ ከዓኒ እዚ ሳልሳ ገይረሉ ኣለኹ። ነቲ ሳልሳ እምበኣር ሓንሳብ ቅልው ምስ ኣበልኩ ከዓኒ ሰለስተ ክሳብ ኣርባዕተ ኮሚደረ ጥሒነ ከዓኒ ገይረሉ ኣለኹ። ምስኡ ክሓዋውሰ እየ። እዚኣ ሕጂ ልክዕ ከምዚ ናይ ስጎ ንሰርሖ ከምኡ ዓይነት እያ ትኸውን። ቀጺለ እምበኣረይ፣ ጻዕዳ ሽጉርቲ ክገብረሉ እየ። ከምኡ ቀመም ከዓ፣ ካሞን ገይረ ኣለኹ፣ ፓፕሪካ፣ በርበረ ጸሊም፣ ጨው ክገብረሉ እየ። ሕጂ እዚ ምስ ኩሉ ክትሓዋወስ እምበኣረይ ናብ ኩሉ ክንሓዋውሶ ኢና እንዳሕበርና ማለት እዩ። ከምዚ እምበኣረይ እዚኣ ተዳልያሃልና ኣላ። እዚኣ ስጎና ማለት እዩ። ሕጂ እምበኣር እዚ ንሎማዓንቲ ዝጥቀመሉ እዚ ዙኪኒ፣ ሕፅር ዝበለ እዚ ከምዚ ዓይነት ማለት እዩ። እቲ ቀጠልያ ዓይነት ደይኮነስ እዚ ከምዚ ህስስ ዝበለ ሕብሩ ምሽ ኣሎ፣ ንዑ እየ ክጥቀም። ቀጺለ እምበኣረይ፣ ነታ ጫፋ ብምቑራጽ ነታ ዙኪኒ ማለት እዩ ናይ ቅድሚት ጫፋ ቆሪጸ እዚ በዚ ካራ እንዳገበርኩ ናቱ መሕከኺ ኣብዚ ስእሊ ክገብረልክን እየ። ኣብዚ ተቆሪጻ ህኒ ኮይና እቲ ካራ፣ እንዳረኣኽዎ ከለኹ ከምዚ ዕሙቕ ዝበለ ዓይነት ካራ እዩ። ብኡ እንዳገበርኩ ነቲ ውሽጡ ከውፅኦ እየ ኩሉ ማለት እዩ። ክቕደደኒ ወይ ብታሕቲ ከይከፍቶ እንዳተጠንቀቕኩ ማለት እየ። ከምኡ ገይረ እምበኣር ነተን ዙኪኒ ምስ ወዳእኹን ከዓኒ ሕጂ ነዚ ከዓኒ፣ መለንዛኒ ወይ ከዓ ቤትንጃን ማለት እዩ ወይ ኣስወድ። እዚአን ከዓ ንእስ ዝበለ እየን ትርእየን ኣለኽን። ዝበዝሕ ግዜ እዚ ኣብ እንዳ ዓረብ ትረኽቦ ኢኽን ንኣሽቱ ከምዚ ንእስ ዝበለ መለንዛኒ። ንዓኣተን ከዓ መጀመርታ ብኢደይ ከምዚ ገይረ ኣኹልል ከብሎ እየ፣ ምኽንያቱ እቲ ውሽጢ፣ እቲ ፍረ ውሽጢ ደሎ ክልስልሰለይ ማለት እዩ። ቀጺለ ከዓኒ በታ ካራ ዝብለክን ዘለኹ፣ ጥውይ ዝበለት ዓይነት ካራ ብኣ እንዳገበርኩ ንኹሉ እቲ ውሽጢ ደሎ ከውፅኦ እየ። ሕጂ እዚ ኣብ ውሽጡ ነውፅኦ ኣይንጉሕፎ ኢና፣ ኣብ መጨረሽታ ክርእየክን እየ እንታይ ከም ዝገብሮ ወይ እንታይ ከም ዝገበርኩ ክርእየክን እየ። እዚ ትርእዮ ኣለኽን በቃ ከምዚ ፎኪስ እዩ ዝኸውን። ከምኡ ድማኒ፣ እዚ ትርእዮ ኣለኽን ሕጂ እዚ ብጎኒ ከፅንሖ እየ። ኣብ እዚ ከዓ፣ ተወሳኺ ማለት እዩ ባርበሮኒ፣ ንእስ ዝበለ ዓቐን ከምቲ ዓብይ ኣይኮነን፣ እዚአን ማእከላይ ዓቐን ዘለወን ወይ ንእስ ዝበለ እየን። ነቲ ውሽጠን ፍረ ኣውፅኤ እዚ ክጉሕፎ እየ። ሕጂ ሳ ኣብኡ ከሎ ከምዚ ትርእዮ ዘለኽን ማለት እዩ። ኩላተን እምበኣር እዚአን ተዳልየን ኣለዋ። እዚ ሩዝ ከዓኒ ሩዝ ምስሪ ዝበሃል ወይ ከዓኒ፣ ጻዕዳ ሕፅር ኢሉ ሩዝ ከምኡ ክንጥቀም ንኽእል ኢና፣ ወይ ድማ ዝደለኽኖ ዓይነት ሩዝ ክትጥቀማ ትኽእላ ኢኽን። ሕጂ እምበኣር ነቲ ሩዘይ ሓፂበ ኣዳልየ ኣለኹ። እዚኣ ኸዓ እታ ስጎ ቀዲመ ሰሪሐያ ዝጸናሕኩ ንዓኣ ኣብቲ ሩዝ እንዳገበርኩ እንዳሕበርኩ ክሪኦ እየ ክሳብ ደኣኽሎ ማለት እዩ። ሕጂ ገሊኡ ሰብ ኣብኡ ከሎ እዚ ስጎ ዝሰራሕናዮ ከይሰራሐ ኣብኡ ከሎ ይገብሮ እዩ። ኣነ ግን ከምዚኣ ደስ ትብለኒ፣ ነቲ ስጎ ነቲ ስጋ እውን ምስኡ ቀሊኻ ክትገብሮ ከለኻ ዝያዳ ጣዕሚ ኣለዎ። ገሊኡ ግን ኣብኡ ከሎ ይገብሮ እዩ። ነቲ ሩዝ ሓፂቡ፣ ነቲ ሽጉርቲ፣ ነቲ ስጋ፣ ነቲ ኩሉ ማለት እዩ፣ ከይበሰለ ከሎ ኣብኡ ይበስል ማለት እዩ። ሕጂ እምበኣረይ ከምዚ ገይረ ኩላ እቲ ደድልየ ዓቐን ምስ ወሰድኩ ካብቲ ስጎ፣ ነዚ ከዓኒ ነቲ ሩዝ መቓመምቲ ድኾኖ በርበረ ጸሊም፣ ጨው ገይረሉ ኣለኹ፣ ዘይቲ ከዓ ማለት እዩ፣ ኦሊቭ ኦይል ተጠቂመ ኣለኹ። እዚ ከዓኒ ናይ ሩማን ማለት እዩ፣ ድብስ ሩማን ይበሃል ወይ ድማ ፖሜግራንት ሞላሰስ ይበሃል። እዚ ኣብ እንዳ ዓረብ ኢኹም ትረኽብኦ፣ ኣብኡ እዩ ድሽየጥ። እዚ እምበኣር ቀንዲ ምስጢር ናይ ማሕሺ ወይ ከዓ እዚ ኣሕምልቲ ዝተመልአ ውሽጡ ቀንዲ ደጥዕሞ ማለት እዩ። ሕጂ ትሪኦ ኣለኽን ከምዚ ጌርና ኣዳሊና ኣለና። ዘይቲ ከዓኒ ብጣዕሚ እዩ ድፈቱ እዚ ማሕሺ ወይ ከዓ እዚ ኣሕምልቲ እንመልኦ ዘለና ብጣዕሚ ዘይቲ ይፈቱ እዩ። ሕጂ እምበኣረይ ክንመልኦ ከለና ሕጂ ቀስ እንዳገበርና ዕሪና ክንፀቕጦ ብልናን ክሳብ ታሕቲ ምልእ ክሳብ ስጉድ፣ ከምዚ ስጉድ ኣቢልና ኣይኮንና ንመልኦ፣ ቁሩብ ክንገድፈሉ ኣለና። ምክንያቱ ክበስል ከሎስ ቦታ ንክረክብ ማለት እዩ። እቲ ሩዝ ክበስል ከሎ ቦታ ንክረክብ። ሕጂ ብዚ እቲ ሩዝ እዩ ደይበሰለ እምበረይ እቲ ስጋ፣ እቲ ሽጉርቲ፣ እቲ ገለ ኩሉ በሲሉ እዩ። ነቲ ሩዝ ግን ቦታ የድልዮ እዩ፣ ስለ ዝንፋሕ ማለት እዩ ሩዝ ክበስል ከሎ። ሕጂ እምበኣረይ ክሳብ ኣፉ ከዓ ክሳብ መጨረሽታ ኣይኮንና ንገብሮ፣ ከባቢ ርብዒ ጎደል ወይ ከዓ ካብ ርብዒ ጎደል ትሕት ኢልና፣ ካብ ፍርቂ ልዕል ኢልና ማለት እዩ ንገድፈሉ። ምክንያቱ ካብቲ ቦታ ወፂኡ ኣብቲ ሸሓኒ ዘፍ ከይብል ማለት እዩ እቲ ሩዝ። ከምዚ ጌርና እምበኣረይ ነተን ባርበሮኒ ከዓኒ ከከፊትና ኣብ ልዕሊኡ ከምዚ ጌርና ማለት እዩ። እቲ መኽደኑ ክንገድፎ ኢና፣ መታን ከይፈሰና ክንከድኖ ኢና። ከምዚ ጌርና፣ ከምዚ ገይረ እምበኣር ኣብ ናይ ፎርኖ ዝኣቱ ሰሪዐ ኣዳልየን ኣለኹ፣ ኩለን መሊአየን ኣለኹ። ሕጂ እምበኣር እዚ ንዕኡ መብሰሊ ድኾነና ማለት እዩ። ማይ ውዒ ገይረ፣ ከምኡ ድማ ሓደ ማንካ ንእሽተይ ሳልሳ ወሲደ ኣለኹ። ከምዚ ገይረ ምስቲ ማይ ውዒ ምስ ኣሕበርኩ፣ ሕጂ ማጂ ክጥቀም እየ፣ እዚ ናይ ኣታኽልቲ ማጂ ማለት እዩ። ቀፂለ ከዓኒ ዘይቲ ገይረሉ ኣለኹ፣ ኦሊቭ ኦይል ማለት እዩ። ከምቲ ዝበልኩኽን ማሕሺ ብጣዕሚ ዘይቲ ይፈቱ እዩ፣ እሱ እዩ ከዓ ደጥዕሞ። ከምኡ ድማ በርበረ ጸሊም ገይረሉ ኣለኹ። ሕጂ እዚ ነቲ ኣሕምልቲ ብደገ ደብስሎ ማለት እዩ። እዚኣ ከዓ ካብታ ፖሜግራንት ሞላሰስ ወይ ከዓ ድብስ ሩማን ዝበልኩኽን ገይረሉ ኣለኹ። እዚ ሕጂ ትሪኦ ኣለኽን ከምዚ ኮይኑ ኣሎ ማለት እዩ። እዚ ትቕመም ነቲ ኣሕምልቲ ደብስሎ ወላ ነቲ ሩዝ ደብስሎ ማለት እዩ። ሕጂ እዚ ኣብ ፎርኖ ስለ ዝበስል እቲ ሩዝና ከዓኒ ብሃፋ እዩ ክበስል። ጽቡቕ ጌርና ስለ ንኸድኖ በቲ ሃፋ እዩ ክበስል። ከምዚ ገይረ ከዓኒ ንክልቲአን ምስ ገበርኩለን ዕሪና ኣይኮና ንመልኦ፣ ካብ ማለት ከባቢ ርብዒ ናይቲ ሸሓኒ ወይ ከዓ ጎደሎ ማለት እዩ ጌርና ብመጀመርታ ብፓርችመንት ፔፐር፣ ዳሕራይ ከዓ ብኣሉሚኒየም ፎይል ኣጸቢቕና ከዲንና። ሕጂ እዚ ኣብ ፎርኖ ከኣቱ እዩ፣ ቀስ ኢሉ እዩ ድበስል። መጀመርታ ብ350 ሓንሳብ ከባቢ ፍርቂ ሰዓት ገለ ክንነጽንሖ ኢና። መሊስና እቲ ሓዊ ናብ 300 ኣጉዲልና ክንገድፎ ኢና። ከባቢ 1 ሰዓትን ፈረቓን፣ ኩሉ ሙሉ 2 ሰዓት ክወስደሉ እዩ ማለት እዩ። ቀስ ኢሉ እዩ ድበስል፣ ኣዝዩ ጥዑም እዩ። ሕጂ ካብ ፎርኖ በሲሉ ምስ ወፀ ከዓ ነዚ ይመስል ማለት እዩ። እቲኣ ከዓ እቲኣ ትሪኣ ዘለኽን ከዓኒ እቲ ኣሕምልቲ ደውፀናዮ ናይ ውሽጢ እሱ እዩ ዝኸውን ዘሎ። ምስቲ ተረፍ ናይቲ ስጎ ዝነበረኒ ምስኡ ሓዋዊሰ ኣብሲለዮ ኣለኹ። እዚ ሕጂ ምስ ባኒ ወይ ምስ ሩዝ ኣብኡ ከለኻ ክትበልዖ ትኽእል ኢኻ። ኣብ መጨረሽታ እምበኣረይ ካብቲ ሞላሰስ ወይ ድብስ ሩማን ብላዕሊ ኣፍሲስና ከምዚ ትሪኦ ዘለኽን ማለት እዩ። ብጎኒ ከዓ ሳላጣ ጌርና። እዚኣ ኣዝያ ጥዕምቲ መግቢ እያ። ምብሳሉ ትሪኦ ኣለኽን ብጣዕሚ በቃ ብጣዕሚ እዩ ድበስል። ቀደም ኣብ ድስቲ እዩ ዝበስል ነይሩ፣ ሕጂ ግን ኣብ ፎርኖ ጌርካ ትቐስን ማለት እዩ። 19 ኣይትሪኦን። ከምዚ እምበኣረይ ሕጂ ኣብ ዓኸ ክነዳሉ ኢና። እዚኣ ኣብ ዓኸ እምበኣረይ ሓደ ኩባያ ብዓኸ ጥሑን ወሲደ ኣለኹ። እዚ ኣብ እንዳ ሓበሻ ድኳን ክትረኽቦ ትኽእላ ኢኽን። ነዚ ኣብዓኸየ እምበኣረይ መጀመርታ ኣብቲ ጁስ ንጥሕነሉ ማይ ክገብር እየ። ቀጺለ ፍርቂ ናይዚ ኣብዓኸ ተጠቂመሉ ዘለኹ፣ ሓደ ኩባያ እየ ኣነ ተጠቂመ። ናቱ ፍርቂ ወሲደ ከዓኒ ኣብቲ መጥሓኒ ጁስ ገይረ፣ እዚ ሕጂ ክዕስሮ እየ ወይ ክጥሕኖ እየ ክሳብ ድሓፍስ ማለት እዩ። ሕጂ ብዚ እቲ ኣብዓኸ ኣዝዩ ምውቃዕ ይደሊ እዩ። እንተ ደኣ እቲ ማሽንና ሙቐት እንዳ ደርስኖ ኮይኑ ከይባላሸወና መታነይ ኣብ መንጎ እንዳዓረፍና ማለት እዩ። ነቲ ዓሳራ ናህና ወይ እዚ ጁስ ንጥሕነሉ እንዳዓረፍና ክንጥሕኖ ንኽእል ኢና። ከምዚ ሕፍስ ምስ በለ ከዓኒ ቁሩብ ማይ ወሲኽና ከኣ ከም እንደገና ክንጥሕኖ ኢና። ከምቲ ኣቐዲመ ድበልኩኽን ምውቃዕ ኣዝዩ እዩ ዝፈቱ፣ ብጣዕሚ ምውቃዕ ይደሊ እዩ። ከም እንደገና ከኣ ቁሩብ ማይ ወሲኻ ከዓኒ ክጥሕኖ እየ። ምኽንያቱ ነዛ ናይ ዓሳራ ማለት እዩ ሓገዝ ክኾና፣ ምኽንያቱ ተሓፊሱ ብርቱዕ ድምፂ እያ ተውፅእ። ንኸይትባላሾ ቁሩብ ማይ እንዳገበርኩ ጥሒነ ሕጂ ከም ትሪኦ ኣለኽን እዚኣ ቀዳመይቲ ተወዲኣ ኣላ ማለት እዩ። ኣብቲ ጎማ ደጽንሓሉ ወይ ጆክ ማለት እዩ፣ ኣብኡ ክግልብጦ እየ። ትሪኦ ኣለኽን ምሕፋሱ ከምዚ እምበኣረይ ሕጂ እዚኣ እታ ቀዳመይቲ ገይረ ኣለኹ። ቀጺለ ከኣ ነታ ካልኣይቲ ከኣ ከምኡ ማለት እዩ። መጀመርታ ማይ ክገብር እየ። መጀመርታ ማይ ንገብረሉ ምኽንያት እቲ ኣብዓኸ እንተ ደኣ ጌርናዮ ዝኾነ ሕሩጭ ዓይነት ወይ ዝኾነ ነገር እንተ ደኣ ጌርና ብታሕቲ ፈሳሲ ተዘይብሉ እታ ዓሳራ ወይ እዛ ናይ ጁስ ንጥሕነላ ክትጥሕን ስለ ዘይትኽእል ስቕ ኢላ ብርቱዕ ድምፂ እያ ተውፅእ። ከምኡ ስለ ዝኾነ መጀመርታ ብታሕቲ ማይ ንገብረሉ፣ ብልዕሊኡ ከኣ ነቲ ድደለናዮ ማለት እዩ። እዚኣ ከኣ እምበኣር ከምኣ ከምታ ቀዳመይቲ ድገበርኳ ኣጸቢቐ መጀመርታ ምስ ወቃዕኳ ማለት እዩ። ከም እንደገና ምስ ሓፈሰ ማለት እዩ ከፊተ ማይ ወሲኸ ከኣ እንደገና ይወቕዓ ኣለኹ። ሕጂ እዚ ከምቲ ዝበልኩኽን ኣዝዩ ምውቃዕ ይደሊ እዩ። ከምዚ እምበኣር ሕጂ ተወቂዓ ኣላ ማለት እዩ። ሕጂ እዚ ንሰለስተ ኣርባዕተ መዓልቲ የድልዮ እዩ ከዲንና ከነጽንሖ ኢና። ከምዚ እምበኣረይ ነቕምጦ ማለት እዩ። እዚኣ ሕጂ ምሳይ ክትገብራ ዝደለኽን ኣሕዋት ከምዚኣ ጌርክን ጀምራ። እንሻኣላህ ኣብታ ትቕጽል ደድሕሪ እዚኣ ደውርዳ ቪድዮ ከመይ ጌርና ከም ነቃጥኖ ከርእየክን እየ ማለት እዩ። እዚ እምበኣረይ እቲ ናይ መጀመርታ ንገብሮ ማለት እዩ። ከመይ ጌርና ወቕዒና ከም ነጽንሖ ጥራሕ እየ ኣብዛ ቪድዮ ደላ። ከምቲ ዝበልኩኽን እንሻኣላህ ኣብታ ትቕጽል ቪድዮ ኩላ ማለት እቲ ምስ ፈለሐ ከመይ ከመይ ከም ንገብሮ ከርእየክን እየ ማለት እዩ። ከምዚ ዝረኣኽንኦ እምበኣር ኣብዚ ቪድዮ ነታ መጥሓኒተይ ከኣ ማይ ገይረ እምበኣረይ ለቕሊቐ ኣብኡ ገይረዮ ኣለኹ። ሕጂ ትሪኦ ኣለኽን እቲ ሸሓነ እቲ ጆክ ወይ ጎማ ተቕምጣሉ ቁሩብ ዕብይ ዝበለ ተኾነ ተመራጺ ማለት እዩ። ከም ድሌቱ ክኸውን፣ ንስኻትክን እውን ከም ድሌትክን ጌርክን ከተሕብርኦ መታነይ። ሕጂ እምበኣረይ ሓንቲ ኣራንሺ ኣጽረይ ሓጺበ ቀሪፈ ንዓኣ ኩሉ እቲ ጻዕዳ ጻዕዳ ዘለዋ ኣልዒለ ኣጽሬ ማለት እዩ። ከምዚ ገይረ ኣብቲ ውሽጢ ኣብ ዓኸና ኣብኡ ክገብረ እየ። ክሳብ ታሕቲ ከኣኒ ኣጸቢቐ ኣሕቢረ ከኣኒ ቁሩብ ማይ ክገብረሉ እየ፣ ምኽንያቱ ዕሩይ ሓፊስ ከይከውን ማለት እዩ። ከምዚ ትርእዮ ዘለኽን ኩሉ ካብ ታሕቲ ንላዕሊ እንዳሕበርና እምበኣረይ ከም ተሓዋወሰ ናይቲ ማይ ዝገበርናሉ ንታሕቲ ዝግ ስለ ዝብል ኩሉ ከም ዝተሓዋወሰ ምስ ኣረጋገጽና ሕጂ እዚኣ ከምቲ ዝበልኩኽን ንሰለስተ ኣርባዕተ መዓልቲ ክንገድፋ ኢና ማለት እዩ። ከምዚ እምበኣረይ ኣብ ዓኸ ገይረ ምስ ወዳእኹ ከዓ ሕጂ ድሕሪ ፍጡር ማለት እዩ እቲ ብሽኮቲ ኣዳልዮ ዝነበርኩ መጀመርታ ሕጂ ዕሩይ ተተሓሒዙ ኣሎ። ካብ ፍርጅ ኣውፅኤዮ። ከምዚ ትርእዮ ዘለኽን እምበኣር ድግ ኢሉ ተተሓሒዙ ናይቲ ጠስሚ ናቱ ማለት እዩ። ብካራ፣ በሊሕ ካራ ወይ ኣብሊሕና ካራ ማለት እዩ። ከምዚ እንዳቆራረጽና ከምዚ ትርእዮ ዘለኽን እዚኣ እታ ናይ መጀመርታ ዝገበርናያ ብስፕሪንክልስ ዝገበርናያ ማለት እዩ። ትሪኣ ኣለኽን በቲ ካራ ዓቢ ደይኮነ ንእሽተይ ደይኮነ ማእከላይ እንዳገበርና ወይ ከዓ ከም ዝደለኽንኦ ማለት እዩ። ረቕቕ ዝበለ ዲኽን ትደልያ፣ ርጉድ ዝበለ ዲኽን ከም ናትክን ምርጫ ማለት እዩ። እንዳገበርክን ትቆርጾ። ሕጂ ትርእዮ ኣለኽን ክጽብቕ መዓት እዩ ድኸውን። ወላ ከማን ከምዚ ቁሩብ ርፍትት ክብል ተደኣ ደልዩ ኣብኡ ከሎ ብኢድክን ኣስተኻኽል ከተብልኦ ትኽእላ ኢኽን። ሕጂ እዚኣ ከምዚኣ ገይረ እምበኣር እታ ናይ መጀመርታ ቆሪፀ ወዲአ ኣለኹ። እቲ ጫፍ ጫፍ ደሎ እውን ኣስተኻኽል ኣቢልና ክልቲኡ እቲ ናይ ጫፍ ክንገብሮ ንኽእል ኢና። እዚኣ ከዓ እታ ናይ ቡን ማለት እያ። ብጣዕሚ እዩ ቀሊል፣ ግዜ ኣይወስድን እዩ። እዚኣ ሕጂ ኣብ መጨረሽታ ሰዓት ክትሰርሖ ትኽእል ዓይነት ብሽኮቲ እዩ። ካብ ሓንቲ ቢሖቕ ሓሙሽተ ዓይነት ጣዕሚ ዘለዎ ወላ መልክዕ ከማነ ዝተፈላለየ ማለት እዩ ጌርና ክንሰርሕ ንኽእል ኢና። ሕጂ እዚኣ እታ ናይ ክራምቤሪ ድገበርኩላ እያ። ከምዚ ክቆርፃ ከለኹ ርኢኽንኦ ቁሩብ ርፍትት ክብል ኢሉ፣ ግን ብኢደይ ገይረ ኣስተኻኽል ኣቢለዮ በቃ ተመሊሱ ማለት እዩ። ናይቲ ዛሕሊ ዘለዎ ቀልጢፉ እዩ ድተሓሓዝ። እዚኣ እምበኣረይ ነዘን ሰለስተ ምስ ሓዘትለይ እዛ ባዴላ መሊኣ ኣላ። ንዓኣ ኣብ ፎርኖ ከእትዋ ኣብ 350 ፋረንሃይት ማለት እዩ። ላዕልን ታሕትን ወሊዐ ን15 20 ደቂቕ ከጽንሓ እየ፣ ወይ ከዓ 180 ሴንቲግሬድ ማለት እዩ። ነተን ዝተረፋ ከዓ ኣብ ፍሪጅ ክመልሰን እየ፣ ምክንያቱ ከይመካኒ ማለት እዩ። እሳተን በሲለን ምስ ወፃ ከዓ ነተን ዝተረፋ ከዓኒ እታ ናይ ፒስታሾ ዝገበርኳ እታ ቀጠልያ ማለት እዩ፣ ከምኡ ድማ እታ ናይ ካካዎ ዝገበርኳ ከዓ ንዓኣተን ከእትወን እየ። እዚኣተን ሕጂ ረኣዮ ከምዚ ኮይነን ኣለዋ። እቲ ቅርፂ በቲ ኣነ መጀመርታ ዝሃብኮ ብኡ እዩ ድወፅእ። ከቢብ ተሂብክንኦ ከቢብ፣ ኣርባዕተ ኣንጎሎ ድዩ ከከም ዝሃብክንኦ ማለት እዩ። ነታ ናይ ፒስታሾ ቆሪፀ ኣብቲ ባዴላ ፎርኖ ድኣቱ ምስ ገበርኳ እምበኣረ እዚኣ ከዓ እታ ናይ ኣልመንድ እያ ትሪኣ ኣለኽን። ይቕሬታ፣ እታ ናይ ካካዎ ኮይና ኣልመንድ ገበርናላ። ንዓኣ ከዓኒ ቀስ እንዳገበርና ናይ እቲ ኣልመንድ ስለ ዘሎ ቀስ እንዳገበርና ክንቆርፆ ኢና፣ ምክንያቱ ቁሩብ ትርር ዝበለ ስለ ዝኾነ። ከምኡ ካራ በሊሕ የድልየና ዝበልኩኽን። እሳ እውን ከምዚ ትሪኣ ዘለኽን ኣዝያ ፅብቕቲ ኮይና፣ ከምዚ ቁሩብ ብትን ክብለክን እንተደልዩ ብኢድክን ጌርክን ኣስተኻኽል ተቢልክንኦ ይመዓራረ እዩ። ከምዚ ከዓ እዚኣ ከዓ ኣብ ፎርኖ ክትኣቱ እያ ማለት እዩ። ብዙሕ ግዜ ኣይወስድን እዩ፣ ከባቢ 20 ደቂቕ፣ 15 ደቂቕ ድወስድ። እቲ ትሕቲኡ ዕርዩ ከይቀይሐ ከሎ ማለት እዩ። እዚ ሕጂ ካብ ፎርኖ ምስ ወፅኡ ከምዚ ትሪኦ ዘለኽን ከምቲ ድኣትዎ እዩ ድወፅእ፣ ምክንያቱ ዝሑል ስለ ዘሎ እቲ ጠስሚ ክመክኽ ዕድል ኣይረክብን እዩ። ከምዚ ከዓኒ ብዓይነቱ ብሽኮቲ ካብ ሓደ ቢሖቕ ሰሪሕና ኣለና ማለት እዩ። ንዒድ ከዓኒ ከምዚ ወይ ከዓ ኣውደ ኣመት እንተ ደኣ ኣሎ ከምዚ ጌርና ክንገብር ንኽእል ኢና ኣብ መጨረሽታ ሰዓት ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ከምቲ ድበልኩኽን ናይ ኣብዓኸ ኣብ ዝቕፅል ቪድዮ የራኽበና እንሻ ኣላህ። ክሳብ ብኻልእ ቪድዮ ድምለሰክን ከዓ ንኩላኻትክን ኣብ ዘለኽንኦ ሰሰናዩ።